ኣብ ኢትዮጵያ ብዝደራፋይ እዚ ክግበር ተዳልዩ ዘሎ ኮንሰርት ብዙሕ ተቃውሞ ይረክብ ኣሎ ኢትዮጵያውያን ስለምንታዮም ነዚ ደራፋይ ዝቃወሞ ዘለዉ መወዳእትኡ ኸ እንታይ ገበሩ ዝብል ክንርኢና ስለሳ መወዳእቶም ሳይጽንሑ ሓደሽ ድሕር ኮይንኩም ሳብስክራይብ ኣይትርስዑ let's go ስለዚ ጋይስ ቅድም ናብ ተቐንዲ ርእስና ምኻድና ኣብ ሶም እዚ ኣብ ኢትዮጵያ መዛረቢ ብዙሓት ሰባት ኮይኑ ዘሎ ወይ ከዓ ቃልቦ ብዙሓት ሰባት ሲሒቡ ዘሎ እስትሪእዎ ዘለኹም ቆልዓ እዩ ማለት እዩ እስትሪእዎ ዘለኹም ቆልዓ ከምቲ ኣብ ኣርእስቲ ጽሒፎሞ ዘለዉ ቅድሚ 4 ዓመት ዝሞተ ተመሊሱ ምባል ወይ ቅድሚ 4 ዓመት ሞይቱ ዝቀበርዎ ሞ ብህይወት ረኺብናዮ ስለዝበሉ መዛረቢ ብዙሓት ሰባት ኮይኑ ለኹም እስትሪእዎ ዘለኹም ከዓ ብዙሓት ሰባት ከዓ በጻሕቲ ይረከባሉ ማለት እዩ Yero. Je ro ne the. Je ro mo ete. Banao sabar. Banao sabar. Warabbal ka video karte yero. እንተኾነ ግን ወላ እኳ ዞም ስድራ ቅድሚ 4 ዓመት ዝሞተ ወድና ተሲኡ ረኺብናዮ ወይ ብህይወት ረኺብናዮ እኳ እንተበሉ እንተኾነ ግን ርጉጽ ኣይኮን ርጉጽ ዘይገብሮ ነገር ካ እንታይ እዩ ድሕሪ ውሕዳት መዓልታት ወይ ከዓ ብዙሓት ሰባት ኣቓልቦ ብዙሓት ሰባት ክስሕብ ምስ ጀመረ ዝቆልዓ ወድና እዩ ዝብሉ ካልእ ስድራ ከዓ ትረኺቦም ማለት እዩ ቅድሚ ውሕዳት መዓልታት ጠፊእና እምበር ወድና እዩ ዝብሉ ካብቲ እሱ ሕጂ ተረኺብሉ ዘሎ ዓዲ ቁርብ ርሕቕ ዝብል ወድና እዩ ዝብሉ መጽኦም እንተኾነ ግን ዝቆልዓ ኣየኖት እዮም ስድርኡ ዝብል ንኽረጋገጽ ግን ኣሸጋሪ ኮይኑሉ ምክንያቱ ዝቆልዓ እዚ ናይ ምስማዕ ከምኡውን ናይ ምዝራብ ሽግር ኣለዎ ማለት እዩ ኣይዛረብን እዩ ከምኡውን ኣይሰምዕን እዩ እቶም ኣቐዲሞም ዝቐበርዎ ስድራ ልክዕ ከምኡ ባህሪ ነይርዎ ማለት እዩ ቅድሚ 4 ዓመት ዝቐበርዎ ወዶም ኣይሰምዕን ነይሩ ኣይዛረብን ነይሩ እዞም ሕጂ ወድና እዩ ዝብሉ ዘለዉ ኸኣኒ ልክዕ ንዕኡ ዝመስል ኮይኑ እሞኻ ኣይዛረብን እዩ ኣይሰምዕን ምናልባት ናይ ኦቲዝም ሕማም እውን ስለዘለዎ ከምኡ ዓይነት ህፃናት ተመሳሰልቲ እዮም እዚ ቆልዓ እዚ ኣይዛረብን እዩ ኣይሰምዕን እዩ ስለዚ ዓይነቶም ስድርኡ እውን ክፍለጥ ኣይከኣለን ዘሎ ማለት እዩ ከም ትሪእዎ ዘለኹም ምናልባት ኣብዚ ቪድዮ እውን ከርእየኩም ባህሪኡ ከዓ ንዝረኸቦ እንዳሰዓመ እዩ ዝኸይድ ማለት እዩ ዓይነቶም ስድራ ኻይልካ ክትሓቶውን ኣጸጋሚ ንእሽተይ ካብታ ቪድዮ ከርእየኩም ስለዚ ከም ትሪእዎ ዘለኹም ክልቲኦም ስድራ ተኣኪቦም እንተኾነ ግን ክሳምዑ ይከኣሉን ማለት እዩ ወድና እዩ እትዮን ካብ ወድና እዩ ይብሉሎ ምክንያቱ ብመልክዕ ይኹን ብኻልእ ወይ ካቲ ዝነበሩ ሕማማት ዝኾነ ዘፍልይ የብሉን ማለት እዩ እቶም ወድና እዩ ዝብሉ ዘለዉ ቅድሚ 4 ዓመት ዝሞቶም ብመልክዕ ይኹን ኩሉ ነገሩ ንሱ ምዃኑ እዮም ዝዛረቡ ዘለዉ እቲኦም ኣብ ውሕድ መዓልታት ጠፊእና ዝብሉ ዘለዉ ኸኣኒ ንሱ ምዃኑ እዮም ዝዛረቡ ዘለዉ በዚ ኸኣኒ ኣብ ማሓዳሪ ናይዚ ከባቢ ነዞም ክልተ ስድራ ንኽፈርዶም ወይ መቓብር ክፋሕርዩ ወይ ከኣኒ ዲኤንኤ ክገብሩ ምዃኖም ነጊሮዎም ዘሎ በዚ ኸኣኒ መን እዮም ወለዱ ክፍለጥ እዩ ማለት እዩ ስለዚ እስኪ በዚ ቆልዓ እዚ እንታይ ርእይቶ ኣለኩም ርእይቶኹም ጊደፉ ኣነ ከም ዝመስለኒ ግን ምናልባት እዚ ቆልዓ እዚ ከም ትሪእዎ ዘለኹም ናይ ኦቲዝም ሕማም ኣለዎ ኦቲዝም ከዓ ተመሳሳሊ ገጽ እዩ ዘለዎም ተመሳሳሊ ወላ ኣካላቶም እውን ተመሳሳሊ እዩ ስለዚ ተመሳሲልዎም እዩ ክኸውን እቶም ቅድሚ 4 ዓመት ሞይትና ዝብሉ ዘለዉ ሕጂ ረኺብናዮ ዝብሉ ዘለዉ ተመሳሲልዎም እዩ ክኸውን ዝኽእል እምበረይ ዝሞተ ክትስዩ ወይ ተኣምር ክኸውን ይኽእል እዩ ኣይብልኒ ማለት እዩ ስለዚ ናይቶም ጠፊእዎም ዘሎ ወይ ከዓ ናይዞም ሕጂ ኣብ ዝቐረበ እዋን ዝፀፍኦም ስድራ ናቶም ክኸውን ዝኽእል እዩ ዝብል ማለት እዩ ስለዚ ናትኩም ርእይቶ ካብ ኮመንት ክንጽበየኩም ኢና ማለት እዩ ናብ ተኻል ኣርስቲ ምስ ንኸይድ ከኣኒ ኣብ ኣዲስ ኣበባ ኣብ ሸራተን ኣዲስ ዝተባህለ ሆቴል ብሰፕተምበር 11 ወይ ከዓ ኣብ ኣውደ ዓመት ማለት እዩ በዚኦም ትሪእዎም ዘለኹም ድምፃውያን ኮንሰርት ተዳልዩ ነይሩ ብዙሕ ፕሮሞሽን ክግበረሉ ቀኒ ነይሩ ማለት እዩ ስለዚ ኣብዚ ከም ትሪእዎ ዘለኹም ሬማ ዝተባህለ ናይጀርያዊ ኣርቲስት ኣሎ ማለት እዩ ምናልባት ሬማ ዝብል በዛ ደርፊ እዚኣ ትፈልጥዎ ኢኹም ማለት እዩ
ስለዚ እዚ ድምፃዊ ዝርከቦ ኮንሰርት ካኒ ብዙሕ ተቃውሞ ክገጥሞ ቀኒሎ ማለት እዩ ብፍላይ ካኒ ብናይ ሃይማኖት አቦታት ማለት እዩ ገለ ካብኡ ከስማዕኩም አሁን በሰማሁት ባለኝ መረጃ ቤተክርስቲያን ዘቅዝቆ ሰዓት ያያያዘ በሚገርም መልኩ መስቀል ዘቅዝቆ አንገቱ ላይ ያጠለቀ ኢትዮጵያ ምድር ላይ ሊዘፍን ተዘጋጅቷል። ግብዣም ተደርጓል። ይሄ የሰዎችን መብት መንካት ስለማንችል كم سمعوا صنحكم زي بأرثوذكس إثيوبيا استوهاب مجلسي مالتيو سلامتايو زدرا فايزي تقاومو قتيمو وكا سلامتايو تقبلنا زي رخب زبل مسندر غاني زي ريما استباله نيجيريا ودرافاي ناب ميوزيك اندستري كابز اتو بزو حدات عمتاتيو وي كابزو حدات عمتاتيو فلوت كوينو مالتيو سلازي عبد زحلفه اوارح دسرحه حنت البوم نيرا ذا البوم زي اخاني بزح تقبلنا زرخبت يا سلازي نذا البوم استتقملا بوستر كاني كم ستريو لهم ما بيوتيوب شانل ياتي زلهو كم تريو لهم نذا البوم زي استتقملا بوستر كم تريو لهم يا مالتي ذا تريو لهم كاني بيت كريستيان معناتو مسقل طلع لغيرلالو سلازي ذا بيت كريستيان زي قمت الواي زلو نذا بيت كريستيان قمت إلو بس جافا حو خم تندد زلا غميت الله له مالتيو ስለዚህ ቤተክርስቲያን ገምጢሉ ሓው እንዳነደደት ኣብዚ ጥቁ ኻኒ አስከሬን ከም ትሪኦ ዘለኹም ሓው እንዳነደደ አስከሬን ውን ኣሎ ፋስ ገለ ዝሓዘ ዝመስል ስለዚህ ኮሚታት እዩ ኣغሚጥላ ዘሎ ስለዚህ እዚ ምናልባት እንታይ ይኽብል ደሊ ወላ እኳ ንጹር መልእኽቲ ኣይሃልዎ እንተኾነ ግን ሩዲ ማለት እዩ ቤተክርስቲያን ገምጢልካ መስቀል ገምጢልካ ሓው እንዳነደደት ስእሊ ትገብር እንድሕር ሃሊኻ እዚ ሩዲ ማለት እዩ ወይ ካብ ቤተክርስቲያን ንምጥፋእ زعلم مخانو ردي مالتي سلازي بزم مخنيات زيو خاني أرثوذكس إثيوبيا خاني زي درافايزي أب عدنا متيو كونسرت خجبري بولون زبل تقاومو أبيجيشوم مالتيو بز خاني بزح سب كقاومو من البات بستفعل عليو ميدياتات نحرقهمو بزح سب نعوز قوم فيديوهات سرحني رو مالتيو قال خابعتهم كابزهم درفتي مس زي ريما استباله درافاي كسرحو استمدبوا لهم درفت خاني ذا بصقام نريازلنا درافيت مجمريا زناي ملእኽት ናይ ቤተክርስቲያን ሰሚዓ ካብዚ ኮንሰርት እዚ ተዓልየ ኣለኹ ኢላ ተዛሪባ ማለት እዩ እዚ ኮንሰርት እዚ ካንሰል ከይኮነ እንሳ ካንሰል ገይረ ኣለኹ ኢላ ተዛሪባ ማለት እዩ ድሕሪኡ ውን ኮካኮላ ካ ስፖንሰር ዝገብሮም ኮካኮላ ይነሩ ስለዚ ኮካኮላ ኻኒ እዚ ስፖንሰር ከገብሮም ዝሓሰብኩ ገሪፌ ኣለኹ ብምባልካ ተዛሪቡ ማለት እዩ ኣመወዳቱ ግን ምስ ብዙሕ ተቃውሞ ክገጥሞ ምስ ጀመረ ወይ ካ ብዙሕ ሰብ ክቃወሞ ምስ ጀመረ ኻኒ እዚ ይሳካል ኢንተርቴይንመንት ተባሃለ ወይ ካኒ እዚ ነዛ ኮንሰርት እዚ ስፖንሰር ዝገብራ ዘሎ ወይ ካ ዘዳልዋ ዘሎ ማለት እዩ ይሳካል ኢንተርቴይንመንት ኻኒ ቶታሊ ነዚ ሬማ ዝተባሃለ ደራፋይ ከምዘ የምጽኦ ወይ ካኒ ምስ ዝነበረና ውዕል ደምሲሶ ኣለኹ ብምባል ንዑ መተከእቱ ካልእ ደራፋይ ከነምፂና ብምባል ነጊሩ ማለት እዩ ስለዚ ነዚ ሬማ ናብ እዚ ኮንሰርት ዝኽመጽእ ተሓሲቡ ዝነበረ ኻኒ ኣልዮም ኣለዉ ወይ ካ ደምሲሶም ኣለዉ ማለት በዚ ኻኒ ብኣፍልጦ ይኹም ብዘይ ኣፍልጦ ንኣምልኾ ናይ ሸይጣን ዝግበር ፕሮሞሽን ይዘጥፍእ ማለት እዩ ንተዛረብቲ ትግርኛን ኣምሓርኛን ንምሕጋዝን ንምሕያልን ዝተዳለወ ቻትቦት ስለ ዘማዕበልና ሕጉሳት ኢና እዚ ቻትቦት ንተጠቃሚ ፍሉይ ተመክሮ ንምሃብ ምዕቡል ናይ ኣርቲፊሻል ኢንተሊጀንስ ቴክኖሎጂታት ይጥቀም ላምፓሪና ኤኣይ ንምንታይ ክጠቕመካ ትኽእል ፍልጠትካ ክትስፍሕ ፈጠራዊ ብልሓታትካ ተዕቢ ኣካዳሚያዊ ሓገዝ ምፍታሕ ፀገማት ብብሕታዊ ዘድልየካ ነገራት ውልቃዊ ዕብየትን ምዕባለን ስምዒታዊ ደገፍ ዌልነስ ከምኡውን ርእሰ ሓልዮት ፋይናንሳዊ መምርሒ እዚ ካብቲ ብውሕዱ ከተካይዶ ትኽእል ስራሓት እዩ ላምፓሪና ኣገዳሲ ዝኾነ ስለምንታይ ቅልጡፍን ብዓብዩ ድማ ብቋንቋ ኻኒ ትግርኛ ዲኻ ኣምሓርኛ ትስሕብ ከም ዘለኻ ትገልጽ የድልየካኒ ላምፐቻት ነቲ ቋንቋ ለልያ ባዕላ ዘድልየካ ክተቕርበልካ ብኸመይ ትሰርሕ ድሕሪ ምምዝጋብና ኣብ ላምፕቻት ብምጥዋቕ ነዚ ዝመስል ገጽ ክንርኢና ብምቕጻል ኣብዚ ብታሕቲ ዘሎ ቦታ ብምኻድ ብትደልዮ ቋንቋ ኣቢልካ ንኣብነት ኣነስ ኣብ ተረፍ ግዜ ገለ ናይ ኦንላይን ስራሕ ክጅምር ደልየ ኢልካ ምስ ትሓስብ ኣብ ላምፕቻት ከይድካ ብኦንላይን ክጅምሮ ዝኽእል ስራሓት እንታይ ኣሎ ኢልካ ተሓትት እሞ ነዚ ስዕብ ትረክብ እዚ ጥራይ ግን ኣይኮነን ንኣብነት ካብዘን ትሪእዎን ዘለኹም ብዛዕባ ሓንቲ ዝያዳ ክትፈልጡ ምስ ትደልዩ ብዛዕባ ታራብዒት ዝያዳ ሓበሬታ ሃብኒ ትብል እሞ
بزعبة الاستی بزیاد خطفلتن كجمرو لنا بتخل بوتان كمرحكا يخلي بتوساخي بزعبة زقات مكا قدايات يخون صقمات مخر مستدلي بزعبة زفتخا مصحف زيادة حسابات صموع نايتا مصحف كونه كابتا مصحف كتوزدو تخل تمرت خطفلت مستدلي لامبارينا توكا سامو زرليك اختبكا لامبارينا تتقمو لنا استماغروان نزدس زبل مسارح المركب ناب www.lamparina.ai توكشو انقوعنا بلامبارينا AI بدحان مصاحو